سلسته استفلاليا بيت منغستات جندما بطعم تمساسالي حسون بحري كاوز نورا قلعنا موراد لعل دليت استلعله ناي بحر زون دول بنختفلع كبيد مسوات مخفال دلو تزخونت نغستي بملك عوالد تراي تصليلو نحنت قال بدمص تراي زفقره نغوس بسنك عودانو بؤا مس حدا زفرح ابرخا زنبر سبعي كتمر استغددت لالتن سلسته بفقرن هلخن مسوات استملأ سلسه زانتاتات نوس وكفت مني دما بعزيو زسنبد واغا ايزمص فصينكم زيتكمتو اوداد ان مرأي كسام مطرشا مساي صنحو نالو ما عند فيلم نهجمر أما بالعسر شوعات كفل زمن أو سميناو خفال طالياني أو زكيزازي سلسته قون زريكوا استفلالي بيت منغستات نيرن أو سلسي اندما فاتسي موزي إمن مطرشو نمقمات زتسقم سحاو زانتا يقاتم أفتق قدماي بيت منغستي حانتو ولاد سأنت لقلت نركب بزح جزءات زلوه جينا نقصتو مرعى حقوس يوت ولا نانورت من محقوس تخينا يتفلتن مسوقايا كندت سعرت ولا تسعرد أمبر نوصو تصور كتكون فتسي مايك علتن اتاب حزن تسعرت نقصتو نخس حقان كزناقعان يلو بزحات من زناقعتي نفط بيت منغستي عدم اتمر ايد قرون كلو افت الدراج نورسه نوصو مكو تصار كساب سئن تسحق اتا نقست جن قزا تصوي قاتريقوم أوز جيزة حنت خفتم تواسقتي ما يتجيجومو اتا ما يكاسونا تاخت نقف كدا ناخت قلو عن كلا نوصو مخنا يفلت اتا نغستي نعا انا مورادن كوني الكاس تغوره نغر سلاز مسلا بتعم تحزن مو انها خيت كفت الدراج توص اغاط ام بزمسل منغدي جن اتمشت نوز بيت منغستي حدا حيال اسماتنيا يمص صليم كدان استخدنه صعدا قروتون بتعم نوحن مفرحن ينيرو نتنغسن نغستن كاو دقاسوم يلعلوم مو حدا هيوت نخمص حدا هيوت كطفق خمزلو يردኦም اتنغس اندحر انا حق نغستو خطنس دالي خوينو او قروم ناو زركب قالاي بمخاد نتوشط بحر زنبر فطور قتيلو لبوصيو نفط بيت منغست حيزوان خملسن بدنجل تطويسو نتا نغست خمصان كم زغبا ينكرو نغستو بزمن قد زخطنس تخيلي علو يامنن كن دما قدنكم كروسلو زنورو نانو محغواسيلو تراي نفط استوالق على كيدو اتفطور نمهدان يداله اتنغس زدلي حد قدحر مغار قسيلنا وشط بحري اتمو اتدقيسو زنرك زفرح فطور يرخو نخيسمعو تطنققون او يقرمو برلح خرات تقيمو رؤس وقيو قتلو يفتن اتفطور قدم ماتو بحيل انقسقسمو بچرو نزنغس وقعو بغبيدو نخو غدا يغورو اتنغس تساخيلو اتفطور كموتن كلو اتون قالوت سرحتنياتات كودو خفيتوم لبوت يميوسدوا غنزو كلون تغبر اتنغس لعلمت انت غديو سلازنوره بزح دم تفي موت اتا نغستي اتزينا دحر مسمع قلطيفان افت بوتات مص جنتن عايلو زموت نغس غلص لا يطمطتون نتامريت وديقا زنورت نايت فطور لبل إلا نبيت منغستات ملس افت بيت منغستي دنجل سرحتنيات إلاش يوهوامو تخطو ساينغرا اتا سرحتنيا خمستو هلا اتا لب حيزا يفلحنا وزنوره ما يتأتيا بزحن كيتصنحه اتا لب زاتو ما يفلحو كهافف يجمر اتا سرحتنياون عقلا يصبا كتحمم تجمر مو كودا هندوت كنفحن كلو كم زتنست تفلت بزعات سرحتنيا من كيتنغره اتزتطوس لبي نتا نغستي وهاب انكي حسولو اتا نغست تلب تبلعمو اتمشت نسو نساون تطنس بسماتنيا منغدون كلتين او حنت مشت يولدا اتحده عوي بيت منغست زورس ود نغستي إلايس انتخون اتخال ايدما ود منم زيبلا مشكنيت سرحتنيا جونايو كمزيلو 16 عامت بعد غيزي حلف اتون كل تقولعتون فتناتي عاويو سنكت استقتله او وشت بحر زنبر نارت على فطوري مسلني چوغر عينو من چوغرو من قروتو من بطعمي صعدا زون كلته بتكن سكان استولو دحوات ماناتو يوم زمسلو مانم زود ماري اخفاليو ما يخلن اتا نغستي ودا إلايس مس جونا خمزبله ود دخا غيزه خلفه يدليون قندما فقروم العلمان نمسوطط او كبلو زخيل نيرو مع 16 عامت اتنغز زغتلو فطور ينورلو زناره مايون بترغاغام غيزه حموس يخدو نيروم اتا نغستي كلتيوم كراخون كلو فصيم حغوستي كونتن نخيل شوم كلته وتادرات سدد كنتم قلعت او شتماي نوح غيزه مصنح كالت سلازنورم اتم وتادرات ولا بتقوم نحالفو كروخو ما يكلون اتا نغستي نديون جونا زي كتكوريلان ودا سن سرعت زي تتحزيو الى زي كتصرفان كاليخت غبري تخلن مشكنه يتسرحتنيا زخونت اديون جوناون نساز غورو تنغر ولا يحلي حنت قال نتا نغست ختملس لا يتخلن اسنا خيت كتوصن كلا جن إلايس ناوز بيت منغستي مص معرغ دي حزينه خمزنوره دحر مرعاون اتحالفنت بعل خوستيو مكر اتا نغست جن لول مخانوس تاويسا مسود سرحتنيا عرخ كم زي كلت نغرو إلايس كان جونا خفلا خم زي دل خزارون كلو كلتيوم تخاتيوم انكي تسانو يفلاليو
እታ ንግስቲ ምስ ወዳ ዝነበራ ርክብ ንምምሕያሽ ኢላ ብዙሓት ምርኢት መቕረብቲ ናብቲ ቤት መንግስቲ ትዕድም ደስ ኢልዋ ድማ ምስ ወዳ እናሰሓቐት ትውዕል እቲ ምሸት ንሱ ብሳብ ዘይተጸበየቶ መንገዲ ኢላየስ ልዕሊ ማንም ግዜ ጸዋይኛ ይኸውን ተረጋጊዑ ይዛረብ ጥራይ ዘይኮነስ ኣብ ዝቕጽል መዓልቲ ትገብሮም ክዳውንቲ እውን ይመርጸላ እታ ንግስቲ ወደይ ኢላያስ ተሓሲቡ ጸዋይኛ ኮይኑ ኢላ ዋላ ትዛረብ እምበር ናይ ወዳ ክዳውንቲ ዝተኸደነ እቲ ትጸልኦ ወዲ ሰራሕተኛ ጆና ምዃኑ ይፈለጠትን ኢላይስ ዝኽርኢ እንከሎ ብጣዕሚ ይግረም ብጣዕሚ ከም ምሳሎም ዝተልዓለ ኣዲኡ እኳ ትኽክለኛ ወዳ ክትፈልይ ይከኣለትን ንሶም ተሓጒሶም ዛዕባ እዚ ጉዳይ እንተውግዑ ግን እታ ንግስቲ ብምስጢር ከም ትሰምዖም ዘላ ምንም ኣይፈለጡን እቲኦም ከምዚ ኢሎም ርኻቦም እናፍርሓ ወዳ ኢላይስ ብጆና ንኸይትካዕ ዝበለፀ ትሰግእ ኢላይስ ደስ ኢልዎ ኣብ መጻኢ ንጉስ ምስ ኮንኩ እኮ ናተዋረና ንጉሳት ክንከውን ንኽእል ኢና ኢሉ የውግዖ እታ ንግስቲ ግን ክትሰምዕ እንከላ ብንደት ሰውነታ ምቁፅጻር ተሳኢንዋ ናብ ናይ ወዳ ክፍሊ ትኸይድ ጆና ቀልጢፉ ይሕብእ እሞ ኢላያስ ነዲኡ ይጽበያ ቀሲላ ናብኡ ትቐርብ እሞ ምንም ከም ዘይሰምዐት ኣብ ከብደይ ወላ ሓንቲ ለይቲ ጥራይ እኳ እንተሓደርካ ናተይ ፀዋይን ኢድን ኸወሪስካ ኢላ ኣእዳው እናርአየት ትዛረቦ ኣላያስ ግን ብዘረባ ኣይተነኽአን ኣብ ክንድኡ እተን ቃላት ኩሉ ግዜ ተደጋግመን ምዃነን ይነግራ እታ ንግስቲ ንደታ ምቁፅጻር ተሳኢንዋ ሓዲጋቶ ትኸይድ ኢላያስ ወላ ቁርቡ ይረጋጋዕ ዳ እምበር ምስ ጆና ክዛረበሉ ዝኽእል ምሸት ከም ዘይኮነ ተረዲእዎ ብተብትሕቲ መሬት ዝርከብ በዓቲ ቀሲሉ ንኽወፅእ ይነግሮ ጆና ሕራ ኢልዎ ክወፅእ ክዳሎ እንከሎ ግን ፈፂሙ ዘይተጸበዮ ነገር ይገጥሞ ዘይተጸበዮ ሰብ የጥቅዖ ክሃድም ክምክሩ እንከሎ ግን እታ ትስዕቦ ዘላ ሰብ እታ ንግስቲ ምዃና ይፈልጥ ንኢላያስ ክትእምኖ ስለ ዘይከኣለት ንጆና ባዕላ ክትቆትሎ እያ ወሲና እንተኾነ ግን እኹል ናይ ብባእስ ሓይሊ ስለ ዘይነበራ ናይ ጆና ውቃዕ ቅልል ዝበለት እያ ነይራ እንከይተርአየ ካብቲ ቦታ ዋላ የምልእ ዳ እምበር ንዝተወሰኑ መዓልታት ንኢላያስ ክርአይ ተመለሰን ብዛዕባ እቲ ጉዳይ ዝፈልጦ ዘይነበሮ ኢላያስ ግን ጆና ንመዓልታት እንከይተመለሰ ክተርፍ እንከሎ ኣመና ይጭነቕ ምስ ኣዲኡ ስእሊ እናተሰኣለ እንከሎ ግን ብርሕቐት ኣዲኡ ንኢላያስ እናተሰናወተቶ ይርኢ እሞ እንታይ ከም ዝፍጠርሎ ንምሕታት እናብ ጎየናኦም ይቐረብ ግን ኢላያስ ክንዲ ዝሓተቶ ይሕተት ዳ እምበር ጆና ምንም ኣይመለሰሉን ሕዚ ተኸይዱ ብሂወት ዝተርፈሉ ዕድል ከም ዘሎ ይረድኦ ብምፍላዮም ኣመና ተጨኒቑ ዝነበረ ኢላያስ ከረጋግዖ ስለ ዝደለየ ግን ብኸራ ንሓንቲ ኣረጊት ኦም ሱራይ ወግኣ እሞ ጽሩይ ማይ ምፍሳስ ይጅመር ድሕሪዚ ጆና ንኢላያስ ከመይ ከም ዘለኹ ንኽትፈልጥ በብመዓልቱ ናብዚ ዓይኒ ክትመጽእ ትኽእል ኢኻ እቲ ዓይኒ ጽሩይ ማይ እንድሕር ዳኣ ተፍስስላ ሂወተይ ሰለማውን ኣብ ጽቡቕ ኩነታት ትንላ ማለት እዩ እንድሕር ዳኣ ረሲሓን ጭቃ ወዚሕዋን ድማ ኣብ ሓደጋ ኣለኹ ማለት እዩ እንድሕር ዳኣ እዚ ዓይኒ ምንም ማይ ዝበሃል ዘይብላ ደሪቓ ግን ሂወተይ ሓሊፋላ ማለት እዩ ኢሉ ንኢላያስ ድሕሪ ምርዳእ ጆና ናብ ፈረሱ ተሰቒሉ ጉዕዞኡ ንምቕጻል ይዳለ ኢላያስ እቲ ምኽንያት ዋላ ይፍለጥ ሓው ጠጠው ከብሎ ይደልየን ኩነታቱ ክረጋግጸላ ዝኽእል ሓንቲ ነገር እቲ ዓይኒ ስለ ዝነበረት መዓልታዊ ናብታኦም እናተመላለሰ የርያ ነይሩ ሓደ ዕለት ክንከም ዝተለመደ መፂእ ክሪኣ እንከሎ እታ ማይ ብጣዕሚ ረሲሓን ሕብራ ቀይራን ትጸንሖ ጆና ኣብ ሓደጋ ኣሎ ማለት ስለ ዝኾነት ንኸድሕኖ ፈረሱ ተሰቒሉ ካብቲ ቤት መንግስቲ ይጠፍእ እታ ንግስቲ ብዛዕባ እዚ ጉዳይ ክትሰምዕ እንከላ ወዳ ንኽእሉሹ ኩሎም ወታደራታ ናብቲ ጫካ ትሰዶም ግን ኣብዚ ሰዓት እዚ ዶንጌያ ነይራ ኢላያስ ሓዊ ጆና እናኣለሸ ኣብ ሓንቲ ቁሸት በፂሑ ነይሩ ኣብኡ ግን ሓንቲ ዘይፈልጥ ኣጓል እናብ ጎየት መፅያ ተሓቑፎ እሞ ጆና ተመሊሱ ኢላ ነቶም ካልኦት ሰባት ትነግሮም ኢላያስ ግን ማንታ ሓዊ ከም ዝኾነ ይነገሮምን ኣብ ክንድኡ ርእሰይ ይሕመንሎ ሕሉፍ ከስታውስ ኣይከኣልኩን እንታይ ተፈጢሩ ነይሩ ኢሉ ይሓቶም እሞ እታ ጓል ቅድሚ 5 መዓልቲ ናብቲ ጫካ ምስ ከድካ ኣይተመለስካን ስለዚ ጠፋእኻ ብጣዕሚ ኢና ተጨኒቕና ነርና ኢላ ትነግሮ በቲ ወገን እታ ንግስቲ ወዳ ክትረኽቦ ስለ ዘይከኣለት ብጭንቂ ናብ ዕውዳን ቀሪባ እያ ዘላ ደጊማ ነቲ ቅድሚ ሕጂ ረኺባቶ ዝነበረት ኣስማተኛ እንታይ ተገበረት ከም ዝሐይሽ ትሓቶ እቲ ኣስማተኛ እውን ፈፂማ ክትፈላለዮም ዘይትኽእል ክልተ ሰባት ክትፈላሊ ከም እትምኩርላ ይነግራ ግን ኣድላይ ዝበሃል ዋጋ ንምኽፋል ድልውቲ እቲ ኮይና ዘይኸውን ነገር ከም ዘየለ ይረድኣ እሞ ፍቓደኛ ትኸውን በቲ ወገን ኢላያስ ካብታ ቁሸት ናብቲ ጫካ ይኣትሞ ሓዊ ምእላሹ ይቐጽል ሽሙ ብተደጋጋሚ ክጽውዖ እንከሎ ናብ ውሽጢ ሽንጥሮ ጸዲፉ ዝነበረ ጆና ይሰምዖ እሞ ኣበይ ከም ዘሎ ይነግሮ ግን እንከይተጸበዮ ሓደ ዘፍርሕ ፍጡር ነፊሮ ልዕልኡ ይዓልም እሞ ካብኡ ከምልጥ እናተፋሕኾ ናብ ሓደ ጸቢብ በዓቲ ኣቲ ግን እቲ ፍጡር ስዒዎ ናብቲ በዓቲ ኣትሞ ንጆና በቶም በላሕቲ ስናኑ ቢሉ ቆትሎ ይምኩር ጆና እግሩ ተጎዲኡ ስለ ዝነበረ ቀልጢፉ ከምልጥ ኣይከኣልን ግን እቲ ፍጡር ቦታ ጸቢዎ ስለ ዝጸንሐ ቀልጢፉ ይርከቦን ጆና ተስፋ ዝቆረጸሉ ሰዓት ግን ኢላያስ ኣብያቱ ሰሚዑ ብላዕሊ ክሕግዞ ይመጽእ እቲ ኣራዊት ከጥቅዖም ክምኩር እንከሎ ድማ ንኢላያስ ብሰውነቱ ገይሩ ይከላኸለሉ ኣፍታ ሰከንድ ንሳ ግን እቲ ኣራዊት ሃንደበት ምጥቅዑ ጠጠው የብል ዓይኑ እውን ናብ ናይ ሰብ ይቕየር ኢላያስ እቲ ፍጡር ንምንታይ ከም ዝገብር ዘሎ ምንም ኣይተረድኦን እቲ ዓድል ተጠቒሙ ድማ ብቐርኡ ክሳዱ ወጊኡ ይቐትሎ ድሕሪዚ ክልቲኦም ተደጋጊፎም ካብቲ በዓቲ ይወፁ እሞ ኢላያስ
ንጆና ናፍታናይ ዓንቶ ቁሸት ይምልሶ ምሳይ ናፍቲ ቤት መንግስቲ ንዓናይ ፈጺሞ ይወሎን ምስታ ዝፎትያ ጓል ህይወቱ ንኽሕልፍ ሓዲጎ ይኸይድ እንተኾነ ግን ኣብቲ በዓቲ ዝቐተልዎ ኣራዊት ርእሱ እናመኸኸ ናብ ሰብ ክቕየርን እዚ ኩሉ ግዜ ኣራዊት ተቐይራ ዝነበረት ንግስቲ ምዃናን ዝፈለጠ ማንም ኣይነበረን እታ ንግስቲ ነቲ ልዕሊ መጠን ዝፈትዮ ተወዳ ካብኣ ንኸይፍለ ኣራዊት ተቐይራ ንጆና ክትቆትሎ ሞኪራ ነይራ ኣብ መጨረሻ ግን እቲ ኬጋ ንሱ ህይወታ ኣኽፊልዋ ናይዛ ቀዳመይቲ ቤት መንግስቲ ታሪክ ከምዚ ኢሉ ትውዳእ ናፍታ ካልአይቲ ቤት መንግስቲ ንሸገር ኣብዚ ቤት መንግስቲ እዚ ሰውነቱ ኣብ ቅድመ ዋልድ ክቆጻጸር ዘይኽእል ሱሰኛ ንጉስ ኢና ንረክብ ካሊእ ትረፍ ኣቦኡን ቅድሚኡ ዝነበረ ንጉስን ቀብሪ ስነ ስርዓት ክኸይድ እንከሎ ኣብቲ ጋሪ ምስኡ ክልተ ዋልድ ኣለዋ እቲ ዝነበረሉ ቤት መንግስቲ ኩሉ ግዜ ብሙዚቃን ዓበይቲ ምድላዋትን ዝተመልአ እዩ ግን ድማ ናቱ ድሌት ከማልእ ዝኽእል ዋላ ሓደ ሰብ የለን ኣብቲ መዓልቲ ንሱ እቲ ቤት መንግስቲ ኣብ ቤት መንግስቱ እናተንቀሳቐሰ እንከሎ ሓደ ሰሓቢ ድምፂ ዘለዎ ደርፊ ይሰምዕ እሞ እናሰዓቦ ብመስኮት ክቕልቀል እንከሎ ሓንቲ ጎርዞ ኣብ ደገ ገዛ እናደረፈት እንከላ ይርአ እቲ ንጉስ ነታ ቆልዓ ክረክብ ብጣዕሚ ይህንጠ ብጣዕሚ ቆንጆን ሰሓቢ ድምፂ ከም ዘለዋን ክዛረባ እንከሎ ግን ሓፊራ ናብ ጎየት ገዛኣ ተኣቲ እቲ ንጉስ ብቐሊሉ ትረከብ ጓል ክትከውን የደልየትን ማለት ኢሉ ብፍጥነት ናብ ቤት መንግስቱ ይምለስ እሞ እቲ ዝበለፀ ዕንቁን ወርቅን ብምምራፅ ብወታደራቱ ናብ ናይታ ጓል ገዛ የልእኾ እታ ጓል ግን ሕጂ እውን ገዛ ክትከፍት ፍቃደኛ ኣይነበረትን ብኽዳን መስጥሒ ባስኬት እንደገ ተሰደሉ እሞ እቲ ውህብቶኡ ንኸቕሙጦ ኣዚዛ መሊሳ ሲሕዋ ንውሽጢ ተእትዮ እቲ ካሜራ እቲ ሓቂ ኣብዚ ሰዓት እዚ እዩ ዘርእየና ኣብ ውሽጢ እቲ ገዛ ቆንጆ ትበሃል ጥዑም ድምፂ ዘለዋ ቆልዓ የላን ክልተ ኣብ መጠረሻ ዕድመአን ዘለዋ ኣርግቶት ኣሕዋት እምበር ከም ዝበለ ህያብ ፈፂሙ ተላኢኽለን ስለ ዘይፈልጥ ሕጉሳት ኮይነን ክልክዖ የማናጠላ እቲ ምሸት ንሱ እተን ክልተ ኣሕዋት ጸልየን ንምድቃስ እናተዳልያ እንከለዋ ኣብ ደገአን ይኹሕኳሕ እቲ ዓቕሊ ዘይነበሮ ንጉስ ኣብ ደገአን መፂኡ ንታና ደረፈት ዝረኣያ ቆልዓ ፍቑሩ እናገለጸ እዩ እታ ንእሽቲ ሓፍታ ኤማ ነቲ ንጉስ ከም ዝተጋግየ ክተረድኦ ትሞክር እቲ ዓባይ ሓፍቲ ዶራ ግን ኣፋ ሒዛ ትሽፍና እዚ ኣጋጣሚ ናብ ናይ ንግስና ህይወትን ናብቲ ንጉስን ንምቕራብ ክትጥቀመላ ደሊኣ እቲ ሓቅም ክንዲ ምንጋር እውን ነቲ ንጉስ ሕዚ ክራኸበሉ ዝኽእሉ ትኽክለኛ ሰዓት ከም ዘይኮነ ተረድኦ ግን እዚ ሕጂ ኒዋ መልክዕ ነቲ ንጉስ ከም ዘደንግጾን ከም ዘፍርሖን ስለ ትፈልጥ ድሕሪ ሓደ ሰሙን ኣጻዕታ ክሪኣ ከም ዝኽእል ነቲ ንጉስ ቃል ተኣትየሉ ዶራ ድምፂ ኣርቂቓ ክትዛረቦ ከላ እቲ ንጉስ ዋላ እመና ደኣ እምበር እቲ ዓብዪ ችግር ሰንኪ እርጋና ኩሉ ቆርበት ሰውነታ ተደራሪቡን ተሸምሪሩን እዩ ነይሩ ድሕሪ ሰሙን ነቲ ንጉስ ክተርዮ ቃልኣት ያላ ዝነበረት ንእሽተይ ጻዕታ ከይተረፈት ምሕረት የረኸትን እቲ ንጉስ ሕጉስ ኮይኑ ኣላይ ኺዳ እምበር ከመይ ጌራ መንእሰይ ክትቀየር ከም ትኽእል ይትፈልጥን ሰሙን ሙሉእ ዝተፈላለዩ ጻዕርታት ዋላ ትገበር ደኣ እምበር እቲ ውፅኢት ምንም ዘሐጉስ ኣይነበረን ተስፋ ቁርፀት ምብካይ ክትጅምር እንከላ ንእሽቲ ሓፍታ ኤማ መፅያ ክትጽናዕናዓ ትሞክር ሃንደበት ግን እቲ ማዕፅኡ ኳሕኳሕ እሞ እቲ ተቋፂሮምሉ ዝነበረ ግዜ ስለ ዝኣኸለ እቲ ንጉስ ከምቲ ዝተዋህሎ ጻውዕታ ንኽርኢ መፂነ ኣብ መጨረሻ ናይ ንእሽቲ ሓፍታ ኤማ ኣጻውዕቲ ቡትኖ ካልወፅያ ነቲ ንጉስ ከም ናታ ዘይክተርዮ ካሊእ መማረፂ ኣይነበራን እቲ ንጉስ ኣጻውዕትታ ዝምነያሉ መንእሰይ ጎርዞ መሲልዎ ብርእሱ ዝተፈላለዩ ትምኒታት ይመልኦ ኤማ ንሓፍታ ክትወል ኩሉ ተጻዊራ ዋላ ሱቕ ትበልዕ እምበር ዓቢ ሓፍታ ዶራ ምስቲ ንጉስ ዘለጸ ፍቕሪ ትወድቕ ከም ዝነበረት ምንም ኣይተረድኣን ምንም ከይተረድኣውን ምስቲ ንጉስ ሓደ ስምምዕ ትፈጥር ናብቲ ቤት መንግስቲ ሓደ ምሸት ክትመጽእ ከም ትኽእል እንድሕር ደኣ ኩሎም ኣብቲ ቤት መንግስቲ ዘለዉ መብራህትታት ሽምዓታትን ክጠፍኡ ተሰማሚዑ እቲ ንጉስ እውን ደስ ኢልዎ ይሰማማዕ ድሕሪ ዶራ ነታ ናይ ህይወታ ወሳኒት ምሸት ክትዳለ ትጅምር ናብቲ ቤት መንግስቲ ትኸይድ ዘላ ግን ክትዋግዕ ወይ ክትጫወት ዘይኮነትስ ሓዲራ ንምምላስ ጥራሕ እዩ እታ ምሸት ክትኣክል እንከላ ኤማ እናሓገዘታ ተጨማዲዱ ዝነበረ ቆርበታ ናብ ሓደ ገጽ ወጢራ ከተትሕዞ ትሞክር ሙሉእ ሰውነታ ብረጉድ ጨርቂ ተሸፊና ቀስ እናበለት ናብቲ ቤት መንግስቲ ክትኣቲ እንከላ እቲ ንጉስ እውን ቃል ሓልዩ ብቅድሚታ እናኸደ ኩሎም ሽምዓታት ዘጥፍእ ሰራሕተኛ ይሰደድ ናብቲ መደቀሲ ክፍሊ ክትከይድ እንከላ ብጣዕሚ ጸልማት ካብ ምዃኑ ዝተልዓለ ናይ ሰብ ገጽ ይርአይን እቲ ንጉስ እውን ስዒዋ ናብቲ ዓራት ይድዩ እሞ እቲ ምሸት ብሓደ ይሕልፍዎ በቲ ወገን ኤማ ንወይ ናብቲ ገዛ ደቂሳ ስለ ዘይትፈልጥ ብጽምዋ ሙሉእ ለይቲ ከይደቀሰት ትሓድር በቲ ወገን ድማ ዶራ ኩሉ ነገር ክውድእ እንከሎ ልዕሊ መጠን ደኺምዋ ጠሊቓ ትደቅስ እሞ እቲ ንጉስ ንመዓልታት እናተጸበያ ዝነበረት ምልክዕቲ ጓል ከመይ ዝበለት ቆንጆ ምዃና ንምርኣይ ሽምዓ ሒዙ ይቐርብ ሓደ ግዜ ክሪኣ እንከሎ ግን ብጣዕሚ ይድንግጽ እሞ እቲ ምሸት ንሱ ዘሕለፍዎ ግዜ ረሲዑ ካብ ክፍሉ ናጎተቱ ንኸውፅዋ ጋርድታት ይጽውዕ ግን ካብ ቤት መንግስቱ ምብራር እኹል ቅፅዓት ስለ ዘይነበረ ነቶም ጋርድታት ብድሞሽኮት ንኽድርብይዋ እዘዞም እንተኾነ ግን ጥቕጥቕ ዝበለ ጫካ ይቕበላ እሞ እተን ሶላ ምስቲ እዋም እናተተሓሓዘ ኣብ መሬት ከይወደቐት ብሂወት ትተርፍ ግን ልዕሊኡ ዕድለኛ ዝገበራ ሓንቲ ኣስማተኛ ሰበይቲ ብምርካባ እያ እታ ኣስማተኛ ሰበይቲ ካብተን ጥልጢላሉ ዝነበረት ኦም ተውርዳ እሞ ሮዝ ልዕሊ ሞማት ምንባር ዘጽላኣ ትመስል እናኸየት ትጸንሓ እታ ጥንቋሊት ቀሲላ ናብ ዶራ ትቐርብ እሞ ከም ህፃን ሓቑፋ ጸባ ተስትያ
ድሕሪ ዝዶራ ኣብ ከቢድ ድቃስ ተኣትሞ ደጊማ ክትነቅሕ እንከላ ናብ ብጣዕሚ ምልክዕቲ ነዊሕ ጨጉሪ ዘለዋ መንእሰይ ጓል ትቕየር ኣብቲ ቦታ ድቂሳ ክንደይ ዝኣክል ግዜ ከም ዘሕለፈት ማንም ሰብ ኣይፈልጥን ግን እቲ ንጉስ ሓደ ዕለት በቲ ከባቢ እንስሳ ንምህዳን እንትጓየ ሃንደበት ንዶራ ይርአ እቲ ንጉስ ካብ መሬት ዝወረደት መልኣኽ ከም ዝረኣየ ዓይኑ ካብኣ ከልዕል ኣይከኣለን እንተኾነ ግን ቅድሚ መዓልታት ብሞሽኮቱ ዝደረወ ዓባይ ሰበይቲ ምዃና ፈፂሞ ይጠርጠረን ኣብ ሙሉእ ዘመኑ ከምኣ ዝበለት ምልክዕቲ ጓል ርእዩ ስለ ዘይፈልጥ እውን መርዓቱ ንኽገብራ ግዜ ወሰደሉን ግን ዶራ ኣብ ቤት መንግስቲ ስለ ዝኣተየትን መንእሰይ ስለ ዝተቐየረትን ንእሽተይ ሓፍታ ይርስዕታን እታ ሕማቕ ግዜ ካብ ጎና ዘይተፈለየት ሓፍታ ኣብ መርዓኣ ክትርከብ ስለ ዝደለየታ ብጣዕሚ ክባር ክዳንን ናይ ዕድመ ወረቐትን ብሰራሕተኛ ጌራ ትሰደላ እቲ ክዳን ብጣዕሚ ምዕሩግን ፍሉይን ዋላ ይኹን ዳ እምበር ዓባይ ሓፍታ ከይሓገዘታ ብስነ ስርዓት ክትገብሮ ይከኣለትን እንተኾነ ግን ኣብቲ መርዓ ኸይዳ ኣብ መንጎቶም ሰበስልጣንን ሃፋትምን ክትንቀሳቐስን ከላ ብዛዕባ ምንም ኣይትግደስን ዓባይ ሓፍታ ምስ ንጉስ ክትምርዖ ብምኽኣላ ጥራይ ኣመና ሕጉስቲ እያ ነይራ እታ መንእሰይን ምልክዕቲ ንዝተቐየረት ዶራ ንንእሽተይ ሓፍታ ኤማ ሰብ ናብ ዘይብሉ ክፍሊ ትወስዳ ካብዚ ዕለት እዚ እንድሓር ብዛዕባ ክዳንን ምግብን ምንም ክትጭነቕ ከም ዘይብላን ግን ድማ መንነታ ሚስጥር ኮይኑ ንክንፀንሕ ሰብና ርእየን ክራኸባ ከም ዘይክእላ ንንእሽተይ ሓፍታ ትነግራ እንተኾነ ግን ኤማ ናይ ዓባይ ሓፍታ ዘረባ ዝተረድኣ ይመስልን እቲ ናይ ምልላይ ፕሮግራም ክውዳእ እንከሎ እውን ኤማ ካብቲ ቤት መንግስቲ ምውፃእ ጥራይ ዘይኮነስ ምስ ሓፍታ ክደቅስ ከም ትደሊ ብምዝራብ ምርባሽ ትጅመር ዶራ ክትረጋጋዓ ደጊማ ትመፅእ እቲ መርዓ ብስነ ስርዓት ከይተወድአ መንነታ ክሸፍ ከም ዘይብሉ ረዲኣ ንኤማ ንገዛኣ ንክትምለስ ትነግራ ንኤማ ብዝመልክዕንን ዕድመ ኣፈላላይን እዚ ኣሕዋት ምዃንን ዝኣምነን ሰብ ስለዘየለ ቀልጢፋ ቤት መንግስታ ንክትምለስን ድሕሪ እቲ መርዓ ንኽራኸባን ትነግራ ኤማ ንዶራ ከመይ ኢላ መንእሰይ ከም ዝተቐየረት ብተደጋጋሚ ትሓታ እንተኾነ ግን ዶራ እውን ከመይ ብዝበለ ኣጋጣሚ መንእሰይ ከም ዝተቐየረት ምንም ኣይትፈልጥን ንእሽተይ ሓፍታ ቀልጢፋ ካብቲ ቤት መንግስቲ ንክትወፀላ ግን እቲ ኣሪጉ ዝነበረ ቆርበታ ከም ዝቐንጠጠቶን ብውሽጢ ምልክዕቲ ኮይና ከም ዝፀንሐትን ትነግራ እቲ ንጉስ ናብቲ ክፍሊ ከኣትን ከሎ ንሓፍታ ሓደ ፀግዒ ትሓብኣ ግን ሓፍታ ነፍሳ ክትቆፃፀር ስለ ዘይከኣለት ካብ ዝተሓወሉ ስቑላ ትወፅእ እሞ እቲ ንጉስ ሳልሳይ ሰበብ ክፍሉ ክርኢ እንከሎ ብጣዕሚ ይድንግፅ ጋርድታት ፀዊዑ እውን ቅትልዋ ይእዝዝ እሞ ዓባይ ሓፍታ ዶራ ነቲ ንጉስ ለሚና ከይተቐፅዐት ካብቲ ቤት መንግስቲ ንክትባረር ትልምኖ ኤማ ብሂወት ዋላ ካብቲ ቤት መንግስቲ ትውፅእ እምበር ካብ ዓባይ ሓፍታ ምፍላይ ንባዕሉ ዓብዪ ቅፅዓት እዩ ነይሩ ድሕሪ እዚ ንሓደ በዓል ሞያ ትኸይድ እሞ ከም ዶራ መልክዕቲ ንክትከውን ቆርበታ ቀልጠላ ይኽእል ትኮይኑ ትሓቶ እቲ ሰብኣይ ዕብዲት እያ ኢሉ ኣሚኑ ሓዲግዋ ይኸይድ ግን ኣብዚ ቤት መንግስቲ ዓይኖም ብቅርሺ ናይ ዝዓወሩ ሰባት ሕፅረት ኣይነበረን ካልእ ሰብ ትረክብ እሞ ፈቃደኛ ኮይኑ ኣብ ጋሪ ሰቂሉ ሰብ ዝበሃል ናብ ዘይብሉ ክፋል ጫካ ይወስዳ ምስ ኦሚ ኣስራ እሞ ስሩሕ ይጅምር ኣብያታ ኣብ ሙሉእ እቲ ጫካ እዩ ዝገባሕ ብዝሕዝን መንገዲ እቲ ውፅኢት ማንም ሰብ ክፅበዮ ዝኽእል እዩ ፍርቂ ሰውነታ ደም ተኣሊኻ ቀስና ረት ናብቲ ቤት መንግስቲ ክትከይድ እንከላ ዝረኣያ ሰብ ዝዓበደት ይመስሎ ኣብዚ ግዜ እዚ እቲ ዓባይ ሓፍቲ ዶራ ኣብ ካልእ ቤት መንግስቲ ናይ ንግስቲ ዘውዲ ክትቅበል እናተዳለየት እያ ሓፍታ ምልክዕቲ ንክትከውን ዝኸፈለቶ ዋጋ ፈፂማ ኣይትፈልጥን ግን ንዓኣ እውን ሓደ ፍልይ ዝበለ ነገር ክጋጥማ ይጅምር እቶም ሰውነታ ዝነበረ ቆርበት ብፍጥነት ይኣርግ ትኽክለኛ ማንነታት ንጉስ ንኸይሪኦ ተደናጊፃ ካብቲ ቤት መንግስቲ እናጎየት ትወፅእ ነቲ ንመዓልታት ጥራይ ክትተስተማቕሮ ዕድል ዝረኸበት ሓድሽ ሂወታት ሰናዊታ እናጎየት ናብታ ዝተዓፀየት ገዛኣ ትምለስ ናይ ካልኣይ ቤት መንግስቲ ታሪክና ከምዚ ኢሉ ይውዳእ ናብታ ሳልሰይቲ ቤት መንግስትና ክንከይድ እንከለና ምስ ቁንጭ ሓያል ፍቕሪ ዝሓዞ ንጉስ ንረክብ ንግስቱ ቅድሚ ነዋሕቲ ዓመታት ሞይታ ኣብ ጎኑ ንእሽተይ ልዕልቲ ጓሉ ጥራሕ ያቐርያ ነይራ ጓሉ ንዑ ኢላ ጊታር ተላሚዳ ዝሰርሐትሉ ደርፊ ክደርፈሉ እንከላ ፈፂሙ ይሰምዓን ኩሉ ትኩረቱ ኣብቲ ቁንጭ እዩ ነይሩ ግን ነዚ ቁንጭ ዝነበሮ ፍሉይ ፍቕሩ ማንም ሰብ ክሪኦ ስለ ዘይደለየ ኣብ መደቀሲ ክፍሉ ነቲ ቁንጭ ሰፈር የዳልየሉ እሞ ካብ ኢዱ ደም ይቕልዎ ካብኡ ብዝሓለፈ ናይቲ ቁንጭ ሕድሕድ ተግባራት ብማግኒፋየር እናርአዩ ዝውዕል እታ ልዕልቲ ክትምርዐየሉን ክተፍቅረሉን ኣብ ትደሊ ዕድመ ትበፅሕ እቲ ንጉስ ግን ኩሉ ትኩረቱ ብቁንጭ ተሰሪቑ ጓሉ እንታይ የድልያ ኣሎ ኣብ ምንታይ ዕድመ ከበፂሓንያ ምንም ኣይፈልጥን እቲ ንጉስ ናይ ጓሉ ጥራይ ዘይኮነስ ናይ ሙሉእ ቤት መንግስቲ ጉዳይ ረሲዑ ኣብ ገዝኡ ነቲ ቁንጭ መጫወት እናሰርሐ እዩ ዝውዕል ሓደ ግዜ መኣዲ ተቐሪቦም እታ ልዕልቲ እንድሕር ዳኣ ከምዚ ኢላ ቀፂላ ክትምርዐየሉን ክትሓብየሉን ካልእ ቤት መንግስቲ ትወርሰሉን ግዜ ሓልፍ ከም ዘሎ ነቦኣ ተስታውሶ እሞ ኣብቲ ሰዓት ንሱ እዩ ጓሉ ክንደየናይ ዝኣክል ዓብያ ከም ዘላ ዝተረድኦ እንተኾነ ግን እቲ ንጉስ ንጓሉ ብሓደ ግዜ ክምርዐ ኣይደልን ምክንያቱ ኣብቲ ቤት መንግስቲ በይኑ ክተርፍ እዩ ግን ምስ ጓሉ ዝነበሮ ዘረባን ከይወድአ ዕብይ ዝበለ ስጋ ኣመቸም ከይወሰሉ ንኸምፅሉ ይእዝዞም ብምስጢር ነቶም ገዝኡ ዘዕበዮ ቁንጪ ንክህቦ ጥራይ እቲ ቁንጪ እቲ ንጉስ እናተንኳኽቦ ካብ መዓልቲ ናብ መዓልቲ ማንም ሰብ ክግምቶ ካብ ዝኽእል ንላዕሊ ይዓቢ ሓደ ዕለት ናይቲ ቤት መንግስቲ ሓኪም ቀልጢፉ ናብቲ ናይ ንጉስ ክፍሊ ንክመፅእ ይእዘዝ እሞ እቲ ንጉስ ዝሓመመ መሲልዎ ልቡ ደጊፉ እዚ ዶክተር ናብ ጉየ ናብ ውሽጢ ክፍሊ ክኣቱ እንከሎ ግን ዝረኸቦ ነገር ብጣዕሚ ዘደንግፅ እዩ ነይሩ
እቲ ንጉስ እምበር ክንዲ ምራኽ ዝኸውን ቁንጭ ዝሓመመ ይመስሎን ተቐላጢፉ ነቲ ቁንጭ ናብ ምርማር ኣቲ ግን ድማ መድሓኒትን ከይረኸበሉ እቲ ቁንጪ ናይ መጠረሻ ትንፋሱ ይትንፍስ እዚ ኣጋጣሚ ንዙ ንጉስ ልዕሊ መጠን ክሓዝን ይገብሮ ዝተሰበረ ልቡ ክጥግን ኣብ ጎኑ ኮፍ ኢሉ ዘይክበኪ ካልእ ክገበረ ይክእልን እንተኾነ ግን ኣብታ ምሸት ንሳ ሓንቲ ፍልይ ዝበለት ሓሳብ ትመፅሉ ኣብ ዝቕፅል መዓልቲ ሰብኣይ ክንመርፀልኪ ኢና ኢሉ ንጓሉ ፍልይ ዝበለ ክዳን የዳልየላ እታ ልዕልቲ ክትመርዖ ትደሊ ወዲ ከም ዶክተር በሊሕ ከም ወታደር ጅግና ክኸውን ስለ ዝደልየቶ ኣቦኣ ንዓኣ ክምርዖ ዝደልዩ ሰባት ኣብ ዓብዪ ውድድር ከም ዘሳትፎም እያ ትኣምን እንተኾነ ግን እቲ ውድድር ማንም ሰብ ዘይተፀበዮ እዩ ነይሩ ኣብ ማእኸል ተዳራሽ ዓብዪ ቆርበት የንጠልጥል እሞ ናይ ምንታይ እንስሳ ምዃኑ ዝፈለጠ ንጓለይ ክምርዓያ ይኽእል ኢሉ ንኹሉ ቤት መንግስታት ይእወጅ ኣብቲ ናይ ውድድር መዓልቲ ብዙሓት ሰባት ክግምቱ ይመፁ ግን ድማ ፈፂሞ ኣይተሳክዐሎምን እታ ልዕልቲ እቲ ቆርበት ብዙሓት ሰባት እናገመቱ ከይተሳክዐሎም ክተርፍ ክትርኢ እንከላ ናይ ምንታይ ምዃኑ ብተደጋጋሚ ትሓቶ ኣብ መጠረሻ እቲ ንጉስ ናይ ቁንጭ ምዃኑ ይረዳእ እሞ ብጣዕሚ ትግረም ኣቦኣ ዝገብረሉ ምኽንያት ናይ ቁንጭ ቆርበት ምዃኑ ማንም ሰብ ስለዘይግምት እታ ጓሉ ዝምርዓያ ሰብ ይክህልን ካብኡ ድማ ይክትፍለን ብሓደን ዘለኣለም ክነብሩ እዮም እንተኾነ ግን ሰንኪ ዝውሳኑ እዚ እታ ልዕልቲ መከራን ፈተናን ዝበዝሖ ህይወት ክትሕልፍ እያ ኣብታ ሰዓት ንሳ ኣብ በረኻ ኣብ በዓቲ ዝነብር ኣራዊት ዝመስል ሰብኣይ ምስቶም ጋርድታት ተዳፊኡ ናብ ውሽጢ ተዳራሽ ይኣቲ ነቲ ቆርበት ክልተ ግዜ ሸቶ እሞ ናይ ቁንጭ ምዃኑ ይዛረብ እቲ ንጉስ ኮነ እታ ልዕልቲ እዝኖም ከኣምኑ ይከኣሉን ግን እቲ ንጉስ ብዛዕባ እቲ ቆርበት ጥራሕ ዝግደስ ጓሉ ምስ በረኻ ዝነብር ኣራዊት ክትከይድ ዋላ ይድለያ ዳ እምበር ቃሉ ክዓፅፈ ይኽእልን ምስ ኣራዊት ሰብኣይ ክትምርዖ ዘይደለየት ልዕልቲ ግን እናኸየት ካብቲ ኣዳራሽ ትወፅእ እሞ ነብሳ ንምጥፋእ ናብ ጫፍ እቲ ቤት መንግስቲ ትድይብ እቲ ንጉስ እናጎየ ይስዕባ እሞ ኣራዊት ምስ ዝመስል ሰብኣይ ክመርዓ ፈፂሙ ከም ዘይደለየ ይነግራ ሰንኪ ዝዘረባ እዚ ክልቲኦም ኣብ ላዕሊ እናተኻትዑ ይጸንሑ እታ ልዕልቲ ንሱ ንጉስ ኣይኮነን ሰብ ኣይኮነን ኣራዊት እውን ኣይኮነን ምክንያቱ ኣራዊት ንውላዱ ይሓሊ ኢላ ትፃረፎ እሞ እቶም ቃላት ንሶም ናይዚ ንጉስ ልቢ ይሰብርዎ ኣቦኣ ዝልውጠላ ነገር ከም ዘየለዋላ ይረዳእያ ኣብ ነብሳ ተስፋ ይቆረፀትን ህይወታዊ ክንዲ ምጥፋእ እውን ብህይወት ክትተርፈሉ ትኽእል ዕድል ክሳብ ትረክብ ናይቲ ንጉስ ዘረባ ሰሚዓ ምስተ በረኻ ዝነብር ሰብኣይ ትኸይድ እታ ልዕልቲ ብልዕሊ መጠን ዋላ ትፍራሕ ዳ እምበር እቲ ኣራዊት ሓዚልዋ ፍርቂ እምባ ደይዋ ኣብቲ ንሱ ዝነብረሉ በዓቲ ትበፅሕ እቲ ንሱ ዝነብረሉ በዓቲ ብኩሉ ገጽ ንፋስ ዝኣትዩን ክፍትን ጥራይ ዘይኮንስ ኣብ ማእኸልቲ መደቀሲኡ ናይ ዝተፈላለዩ ዓይነት ፍጡራት ኣዕፅምቲ መሊኡ ነይሩ እታ ልዕልቲ ከም ዘለ ነገር ሪኣ ስለ ዘይትፈልጥ ኣብ ሓንቲ ፀግዕ ተሸጒጣ ዘይክትወኪ ካልእ ክትገብር ኣይትኽእልን እቲ ዝዓይሉ ዘዳልዮ ምግቢ እውን ካብኡ ዝኸፍአ እዩ ነይሩ ኣብ ሓመድ ደርብዎ ዝነበረ ቁራፅ ስጋ ኣምፂኡ ንክትበልዕ እያ ኣዚዝዋ እቲ ምሸት ናታ ብኽያት ምንም እንከይመስሎ እቲ ኣራዊት እናጎተተ ናብ ዓራት ይወስዳ ኣብ መጨረሻ ግን ምሕረት ከም ዘይብሉ ይርዳእ እሞ እናኸየት ኩሉ ተፃዊራ ዘይክትሓልፍ ካልእ ክትገብር ኣይትኽእልን እናተሰቃየት መዓልታት ክትሕልፍ እንከላ እቲ ምልኩዕ ዝነበረ ክዳናን ከይተረፈ ተበጣጢሱ ብርስሓት ሕብሩ ይቀየር እንተኾነ ግን እታ ልዕልቲ ተስፋ ይቆረፀትን ክተምልጠሉ ትኽእል መንገዲ ድማ ምስ ኣለሸት እያ ሓደ መዓልቲ ኣብ ተፀራሪ ኣንፈት እቲ ገደል ሓንቲ ሰበይቲ ትርኢ እሞ ዘለሉ ኩነታት ተረዲኣ ንክትሕግዛ ትልምና ግን ንሳ እውን ምንም ክትሕግዛ ኣይትኽእልን ኣጋጣሚ ኮይኑ ወዳ ናይ ሰርከስ ኣባል እዩ ኣብ ገመድ ምኻድ ጎበዝ ስለ ዝኾነ እውን ክሕግዛ ይኽእል ኢላ ንክትፅውዖ ትኸይድ ኣብ ዝቕፅል ንጎሆ እቲ ኣራዊት ሰብኣይ ደቂሱ እንከሎ እንከይሰምዓ ቀሲላ ትትስእ እሞ እቲ ሰርከስ ዝጫወት ቆልዓ ክመፅእ እንከሎ ንሓኣ ተሸኪሙ በቲ ገደል ኣብ ገመድ እናሰደረ ክሸግር ይሞክር ኣብዛ ውሳኒት ሰዓት እዚኣ ግን እቲ ኣራዊት ከም ተምልጥላ ይፈልጥ እሞ እናጎየ መፅኡ በቲ ገመድ ክስዕቦም ይሞክር ግን እታ ልዕልቲ ምስቲ ናይ ሰርከስ ቆልዓ ኣብ ትክክለኛ ሰዓት ትወርድ እሞ እታ ገመድ ይውጥስዋ እቲ ፍጡር እውን ናፍቲ መጠረሽኡ ዘይርአ ገደል ይፀድፍ እዚ ክሪኡ እንከለዉ ድሕሪ ዘቸግሮም ሓደጋ ከም ዘየለ ኣሚኖም ደስ ኢልዎም ተሓጒሶም ተሓቋፉ እንተኾነ ግን እቲ ኣራዊት ካብቲ ገደል ብህይወት ተሪፉ ጥራይ ዘይኮነስ ቀልጢፉ ነታ ዘምልጡላ ንውርጋር እውን የርክባ እቶም ናይ ሰርከስ ስድራቤት ጠጠው ከብልዎ ይሞክሩ ግን ንሱ ፍልይ ዝበለ ጉልበቱ ተጠቒሙ ንኩላቶም ብዘይ ምሕረት ይቐትሎም እታ ልዕልቲ እናኸየት እቲ ህይወታ ዘድሓንላ ቆልዓን ኣዲኡን እንከይተረፉ ክሳዶም ሰይሩ እናቐተሎም ትርኢ እናኸየት ካብቲ ቦታ ርሒቓ ክትጎይ ትሞክር ግን ደጊማ ሓገዝ ተሓተሎ ኣጋጣሚ ከይረኸበት ብፍጥነት ኣብ መንጎቶም ዓበይቲ ኣእዋም ክትሕባእ ትሞክር ግን እቲ ኣራዊት ሰብኣይ ልዑል ናይ ምሽታት ዓቕሚ ስለ ዝነበሮ ምንም እንከይተቸገረ ናፍታ ዝተሓብአላ ቦታ ይመፅእ እታ ልዕልቲ ጠሊማቶ ስለ ዝኸደት ብጣዕሚ ተናዲዱ ነይሩ ሙሉእ ሰውነቱ ቆስልን ውቃዕን ተመሊኡ ቀትላ ኣይተዳልዩ ነይሩ ግን ምንም ሓይሊ ከም ዘይብላ ኣሚና ቀትላ እናተዳለየት እንከላ ድኽመታ ርእዩ ሓዝነላ ናፍቲ ዝነበሩ በዓቲ ሒዝዋ ንክምለስ ክሓዝላ ግምጥል ክብል እንከሎ ግን እንከይተፀበዮ ክሳዱ ብኻራ ጌራ ትሓርዶ እቲ ኣራዊት ሰብኣይ ድሕሪ መቕታላ እታ ልዕልቲ ናፍቲ ናይ ኣቦኣ ቤት መንግስቲ ብእግራ ትምለስ ኣብዚ ግዜ እዚ ግን እቲ ንጉስ ብጣዕሚ ሓሚሙ ነይሩ ዕድሚኡ ንምንዋሕ ጥራይ ዓለቕቲ ከም ባህላዊ ሕክምና እናተጠቐመ እዩ
እታ ልዕልቲ ከም ዝተመለሰት ክሰምዕ እንከሎ ግን ካብቲ ሓሚሙ ደቂሱሉ ዝነበረ ዓራት ብምትሳእ ጥፍኣት ተመሊኡ ይቅርታ ክሓታና ጎየ ይኸይድ ግን እታ ልዕልቲ ናይቲ ኣራዊት ሰብኣይ ርእሲ ቆሪፃ ሒዛቶ እያ መፅያ እዚ ክሪኡ እንከለዉ ኩሎም ደንጊፆም ርእሶም የድንኑላ እቲ ንጉስ እውን መሬት ወዲቑ ይቅርታ ይሓታ ግን ኣቦኣ ብቃንዛ ተመሊኡ ክንዲ ዝበኸያላዩ ከዳ እምበር ጓሉ ይቕረ ገይረልካ እየ ዝብል ቃል ፈፂማ ኣይተዛረበትን ድሕሪ ዝተወሰነ ግዜ ግን እቲ ንጉስ ጓሉ ንኽክሕሳ ብፍቓዱ ስልጣን ሕሊፉ ንዓኣ ሂባ ኣብ መጨረሻ እዛ ልዕልቲ ንግስቲ ንምዃን ክትበቅዕ እንከላ ሓደ ነገር ይርዳኣ እቲ ንሳ ትደልዮ ዝነበረት ከም ዶክተር በሊሕ ከም ወታደር ጠንካራ ሰብ ባዕላ ከም ዝኾነት እቲ ናይ ሰርከስ ምርኢት ዘቕርብ ሰብ ብላዕሊ ኣብ ገመድ ክኸይድ እንከሎ እውን ታሪክ ሳልሳይ ቤት መንግስትና እውን ይውዳእ እዚ ዛንታ እዚ ብጃን ባቲስታ ባሊስ ካብ ዝተጻሕፈ ናይ 19 ክፍለ ዘመን ናይ ኔፒልስ ናይ ታሪክ ስብስብ ዝተወሰደ እዩ እቲ መጽሓፍ ብዛዕባ ሓንቲ በላሕ ንግስቲ ዘዘንቱ እዩ ንሳ ነቲ ናይ ጭንቀትን ሓዘንን ሕማም ዝነበሮ ልኡል ወዳ ንምሕዋይላ ንሓሙሽተ ተኸታተልቲ መዓልቲ ብዘይ ምቁራጽ 49 ነበረ ነጊራቶ እዘን ሰለስተ ታሪኻት ካብተን 49 ዝተወሰደ እየን ተዘናጊዕኩም ለን ክትኮኑ ተስፋ ይገብር ብወገነይ ካብ 10 9 ወይን ክሓልፈ ንስኹም ክደይትዎን ኣብ ኮመንት ጽሓፉለይ ሓሳብ ርእይትኩም ክፋል ቻናልና ሰብስክራይብ ቪድዮታትና ድማ ላይክ ብምግባር ናይ ውትር ግዜ ሓገዝኩም ይፈልየና ደጊምና ብኻልኦት ሰሓብቲ ፊልምታት ክሳንራኸብ ሰናይ ጽንሑ